ዓንተቦ እኮ ርዒመ እንድየ። እንድሕሪ ርዒምካ፣ ኣብቲ ክዛረብ ደልየ፣ ሓንቲ ንእሽቶ ነገር ግን ረኺበ ነይረ። ምኽንያቱ፣ ሓንቲ ንእሽቶ ቁልዒሲ፣ ቁልዒ ሓዊ፣ ባርዕ ትገብር እያ። ሕጂ ተኣከቡ እሞ ኣብ ተኣከብኩምሉ ንሕና ኣለና ትብል ቃል ኣይረዓምኩላን። ሓቂ ሓይሽ ሽዓ እውን ሓቲተ እየ። ሕጂ፣ ኣብ እኩብ ጥራሕ ዲኹም ክትጎዩ? ንስኹም ከ ክትእክቡ፣ ህዝቢ ክትእክቡስ ኣይትሓስቡን ዲኹም? ምኽንያቱ እቲ ጉዳይ፣ ጉዳይ ህዝቢ ኤርትራ እዩ፣ ጉዳይና እዩ። ጉዳይና ኢልካ ኸዓ ክትዕጠቐሉ ኸዓ ኣይትፍትንን ዲኻ? እዚኣ ቁሩብ እንታይ ሽሙ ገይራትኒ። ልዒላ ኸዓ ሓንቲ ዓባይ ሕቶ ኣላ። ንስኹም እሞ ተኣከቡ፣ ንዓና እውን ኣዛዚ ኣለና ዝዓይነቱ ዘረባ ቅድሚ ፕሮፌሰር፣ ንእሽቶ ነገር ኣነ ንዓይ ይርዳእኒ እዩ። ክትንትኖ ስለ ዘለኒ ግን ክትንትኖ ኣለኒ። Yes, of course. Yes. ንሱ ኢና ኸዓ ስኢና። ኣልፋ፣ ኣልፋ። መርሓባ። ሰምዓኒ ኣለኻ ኣልፋ? እሰምዓካ ኣለኹ። ንዓና ኢሎም እንተኾይኖም ንዓና ዝእዝዘና ከ ኣለና። እቲ ግራስሩት ካብ ታሕቲ ንላዕሊ እዩ እቲ ዝእዝዞም ንዕኦም። ከምኡ እዮም። ኖ፣ ኖ፣ ንስኻ ኣይትመልሶ። ንስኻ ካናባት ነብሶም። ንሶም እዮም ክምልሱለይ ዘለዎም። ጽናሕ እሞኒ፣ ኣነ ይኮንኩ፣ ኣነ ከምዚ ከማኻ ክልተ እዝነይ ገይረ እንድየ ክሰምዖም ኣምሲ። ክምልሸሉ ዶ ኣዝማሪኖ? ኣዝማሪኖ፣ ኣነ ጥራይ ተሪፈ ዘለኹ መስለኒ። ኖ። እወ፣ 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 ሹር። ኣልፋ፣ ሓንሳብ፣ ሓንሳብ ኣልፋ። መርሓባ። ክሊር ክትገብረልካ እያ። ኣባል GI እንድያ፣ ክሊር ክትገብረልካ እያ። ክህበካ እያ። ውረደላ ሓንሳብ። Thank you. ሕረ፣ ሕረ። እንዲያም። እዛ ተኣከቡ እሞ ባዕልኹም፣ ዳሕራይ ንሕና መጺና፣ እንታይ እያ ክትበልካ፣ ንዓና ከዓ ዝእዝዙና ኣለዉ ኣብ ገለ ዓይነት። ቁሩብ ፍልይ ዝበለ ካብቲ ንሕና ክንብሎ ዝወዓልና መረዳእታ ሒዝካ ኣለኻ መስለኒ ተባለ። ንሕና ኣብ ሙሉእ ዓለም ዘሎ ህዝቢ እንዳዞርና ክንውድቦ ክንእክቦ ኣይንኽእልን ኢና። ዓቕሚ የብልናን ማለት እየ። ኣብ ከከባቢና ግን ከም ህዝብና ክንእከብን ክንእክብን ንፍትን ኣለና፣ ንገብሮ ከ ኣለና። ዝተኣከቡ ኤርትራውያን የለውን ማለት እኮ ኣይኮነን። ኣብ ዝተፈላለየ ቦታ ከምቲ ዝድለ ዳኣ እዩ ዘይኮነልና ዘሎ እምበር፣ ኣኪብና እኮ ኢና። ምርጫ ዝተኻየደ እውን ኣሎ፣ ግን ውሑድ እዩ። ከምቲ ትጽቢት ኣይኮነን። ስለዚ በብከባቢኹም ተኣከቡ ማለት እንታይ ነውሪ ኣለዎ? ተኣኪብኩም መራሕትኹም ምረጹ። ምኽንያቱ ናህና ዓቕሚ ስለ ዘይኮነ፣ ስለ ክእለት ደይብልና እምበር፣ ሙሉእ ዓለም እንዳዞርና ክንእክብ ኣይምጸላእናን። ግን ንሕና ኣብ ትርፊ ግዜና፣ መብዛሕትኡ ካብቲ ኣባል ዝሰርሕ እዩ። ስድራ ቤት ኣለዎ፣ ዘናብር እዩ። ናይ ሙሉእ ግዜኻ ስራሕ ኣይኮነን። ዝኽፈሎ እውን ኣይኮንካን። እቲ ንንቀሳቐሶን ንእከበሉን ንዘረሉ ነንእሽተይ መገሻታት ንገብረሉ እውን ካብ ጅባና ወፃኢ እንዳገበርና ኢና ንንቀሳቐስ ዘለና። ስለዚ ኣነስ ከም ኤርትራዊስ ንሽግር ሃገረይ ክፈትሕ እንታይ ክገብር እየ ኢሉ ኩሉ ሰብ ነብሱ ክሓትት ኣለዎ እምበር፣ ነዞም ኣባላት ናይ GI ጥራይ ዝምልከት ሓላፍነት ከም ዘይኮነ ከዓ ደጊምና ደጋጊምና ክነብርህ ንደሊ። እቲ ሽግር ናይ ህዝብና እዩ። ህዝቢ ከዓ ናይ ኩሉ እዩ። ስለዚ ንሕና በጊስና ኣለና። ክዕወት እንድሕር ኮይኑ ከዓ ኩሉ ሰብ ኢዱ ምስ ዘእትወሉ፣ ሓላፍነት ምስ ዝሽከም፣ እቲ ፍታሕ ኣብ ዝባንና ዘሎ ክንሽከሞ ዝግባኣና ሓላፍነት ስለ ዝኾነ፣ ኩሉ ኢደ ኢድካ ክብለሉ ዝግባእ ስለ ዝኾነ፣ GI ከምዚ ክትገብር ኣለዋ፣ ከምዚ ክትገብር ኣለዋ እንድሕር ደኣ ዝብል ኮይኑ ክኸውን ኣይክእልን እዩ። እዚ ንሕና ውሑዳት ሰባት ኢና። እቲ ጉዳይ ጉዳይ ሃገር ናይ ኩሉ ህዝቢ ኤርትራ ክኸውን ኣለዎ፣ ኣብ ደገ ዘሎ ማለትና እዩ። ስለዚ ተበጊስና ኣለና። ንኽዕወት እቲ ተጀሚሩ ዘሎ ምንቅስቓስ ግን ኩሉ ሰብ ኢዱ ምስ ዘእትወሉ እዩ ክኸውን ዝኽእል እሞ፣ እዚኣ ክብል ኢለ እየ። ንዓና ዝእዝዘና ወይ ዝምውለና ሓይለ እዚኣ ብርህቲ ኣለዋ። ስለዚ የቐንየለይ ኣለኹ። ቁሩብ ሻሂ ወይ ገለ ንምስታይ ውፅእ ኢለ ፀኒሐ። ራህዋ ከዓ እንተለኺ፣ እዚ መዓልቲ መዓልቲ ደቂ ኣንስትዮ ክብሪ ኢልና ኢና መጀመርያ እቲ ኣኼባና ከፊትናዮ። ደቂ ኣንስትዮ ግን ከምቲ ዝድለይ ኣይነበራን። ስለዚ ደሓን ግን መልእኽትና ኣሕሊፍና ኣለና። የቐንየለይ። ኦኬ። ዓዲ ንፋስ እንታይ ሕቶ ሓቲታ ጋይት መልስለይ ትብለኒ ኣላ ራህዋ። እንታይ ዓይነት ሕቶ? ኣይረኸብክዎምን ጠፊኦም ገለገለ ትብል ነይራ እሞ እስኪ ትራይ ዋን ሞር ታይም ኤክስፕሌን ግበርላ ደጋይ። ዓዲ ንፋስ ስነ ስርዓት ግበር ሕራይ። ሕተቲ፣ ሕተቲ፣ ራህዋ። ሓንሳብ እሞ ብጋይ። ማይክ ሒዝኪ ሕተት ሞ ክንምልሰልኪ። ሓንሳብ ኦኬ፣ ብጋይ። ኣነሲ፣ ሓንሳብ እስኪ፣ ሓንሳብ፣ ሓንሳብ ራህዋ። ዓዲ ንፋስ ጠባይ ግበር ሕራይ። እንዲያሞ። ሕራይ፣ በጋይት ሓፍተይ ዋዕሮ፣ እንታይ ኮይኑ መስልኪ? ከምዚ ቸርች ሲ ኣብቲ ናይ ኣነ ሬጉላር ዝኸይድ ናይ ፃውዲ እየ፣ ግን ፍራይደይ ሳምታይምስ ኤቭሪ 2 ዊክስ ዝኸይድ እየ ኣብ ባይብል ስታዲ ኣብ ናይ ኤርትራን ኦርቶዶክስ። ሕጂ ሓደሽቲ ኣለዉ ኖ፣ ሻሂ እውን ሰቲና ተዕልል ገለ ገለ። ሕጂስ ከምዚ መንእሰያት ሕጂ ዝመፁ እንዲኦም፣ ኣነ ካብኦም ካልእ እየ ዝፅበይ ኖ፣ ካባይ ንላዕሊ፣ በቃ ምሻለኪ ክቃለሱ ገለ ውድብ ደለዎም ድዩ ወይ ብሕጂ ድዮም ገለ። ግን ኣብቲ ዘረባ ከነዕልል ከለና ሲ ኣብ ከምኡ የለውን እዚኦም፣ ፃዕዳ ወረቐት፣ ቁሩብ ፀኒሖም ሰሪሖም ፃዕዳ ወረቐት ሒዞም ዓዲ ክኸዱ ከምኡ እንዳረኸብኩስ ክሳይ ኮይነ በቃ ተሻቒለ ኣይረኸብኩን ምሳይ ክዋሳእ ድኽእል ማለት እየ። ተረዲእኪ በጋይት ሓፍተይ? ኦኬ፣ ውረድላ ሕጂ። ኣልፋ ውረድላ። ሹር፣ ሕራይ። ኣዝማሪኖ፣ ፕሊዝ፣ እንታይ እሞ፣ ዊዝ ኦል ሪስፔክት፣ እዚኦም ሕማቕ ፅሕፉ፣ ንሕስያ ኣይትግበረሎም፣ ባን ግበሮም። ሌትስ ጎ፣ ሌትስ ጎ፣ ሌትስ ጎ፣ ራዊታ። በጋይ። እንዲያውም በጋይ። እንታይ I don't think so. GIC ኣብ እንዳ ሻሂ ኣብ ገለ መለ፣ I don't understand. ንመን ኢኺ ትረኽብዮም ዘለኺ ራዊታ? እስኪ ራህዋ፣ ንስኺ ተኻለኪ ክትገብሪ። ኣብዚ እኮ ንርኢ ኣለና እውን። እዚ ኣይሰርሕን እዩ። ኣስማሪኖ፣ ታሕቶ ኣነ ሓቲተ ነይረ መስለኒ፣ ግን በጋይስ፣ በጋይስ፣ ተቋርፀኒ ኣይተረድአክን? ኣለኻ። እንድሕር ዘይተረዳእኪ ደሓን ክረኽበኩም ንበይንኹም። ራዊታ፣ ራዊታ ውረድ እሞ፣ ኣልፋ ሓንሳብ ውረድ እስኪ በጃኹም። እወ፣ ክድውለልኩም ናንዳ ኮርድ ሪጋ እንዲ ነይሩ። እወ፣ ክህበኪ ሓንሳብ እሞ ውረደለይ፣ ሓንሳብ ውረደለይ። ኦኬ፣ ክወርዳልካ ግን ሳልሳይ ኣካል ኣይትእተሉ፣ ሪጋ ሕራይ፣ ኦኬ፣ ዳኣቱ የለን። በጋይት as a member of GI ንዓኻን ንራህዋን ክትምልሰልኩም ተቐሪባ ኣላ። እቲ መልሲ ኣዕገበካን ማለት እዩ። ሕጂ ክትደግመልካ እያ ማለት እዩ። ሳልሳይ ኣካል ገለ መለ ንግደፎ እንደዚታት። በጋይት እታ ኣነ ደኣ ንተባለት ኣነ ርእይቶ እየ ዝህብ ነይረ። ኣነ ሕቶ ኣይኮንኩን ዝሓትት ነይረ። ርእይቶ እየ፣ ኮመንት እየ ዝህብ ነይረ። እወ፣ ኣይትጋገ ኣስማሪኖ። ነቲ ርእይቶኻ እውን ግጉይ መረዳእታ ስለ ዘለካ፣ I try my best. እስኻ ሳልሳይ ግጉይ ድዩ ዋላ ጽቡቕ ይንእዶም ደ ይረግሞም ደ ንዓይ ይምልከት። ኣነ ሕቶ ሓንቶባ ከምኡ ሓቲተ። ዝበሃል ነገር የለን። ኣታ ኣልፋ ሰምዓን ኣለኻ ዶ? ዋ። ኣታ ዲ ኢንፎርሜሽን ሓንሳብ ሞኒ፣ listen to me, please. ወይ ኣድሚን ኮይንካ መሓድር ሕራይ። ሓንሳብ ስምዓኒ። ሊስን እዩ። ሕራይ፣ ኦኬ። ሊስን። እስኻ GI ደይብሉ ዘረባ ክትዛረብ። ሓንሳብ እንዶ እታ ወዲ። ኦኬ። እንታይ ኮንካ ኢኻ ትንህር ዘለኻ? ኣይትንሃር፣ ደናሃር ነገር የብልና እንኳን ንስኻ ናብዚ። ግጉይ መረዳእታ ብዛዕባ GI ክህብዎ ዝወዓሉ ኣስተምህሮ ስለ ዘለካ፣ ኣነ I was trying to explain to you. እስኻ ኣይትመልስ፣ ሳልሳይ ኣካል ዶ እንታይ ኢኻ ኤክስፕሌን ክትገብረኒ? ክርህዶም ደ ክምርቆም ዓንተቦ ሰሚዐዮም እየ። ኣነ ከዓኒ ዘይኮነ ኢንፎርሜሽን ከተመሓላልፍ ከለኻ ኣይፈቕደልካን እየ ብዚ እብለካ ኣለኹ። ዘይተረዳእካ ተኮይኑ ከተረዳእካ መፂኣ ኣላ፣ ስምዓያ። እስኻ ድላይካ ክትዛረብ ኣይኮነን ኣብ ፓልቶክ። ድላይካ ስምዓኒ። ኣልፋ ውረደላ እሞ ሕጂ። ሓንሳብ ውረደላ። በጋይት ንኺድ። እንዲያሞ በጋይት። ኣብቲ ዝሃብካዮ ርእይቶ ብዛዕባ GI ሲ ግጉይ እዩ። ከምኡ ኣይበልናን። ንሕና ኣበሃህላ ወይ እቲ ከነብርሆ ዝወዓልና ሎም መዓልቲ እዝን እዝን እዩ ኢለ ገሊፀልካ። ዘኾሪ ነገር የብለን። ንስኻ መሰል ኣለካ ናትካ ርድኢት ክትገልፅ። ንሕና ከዓ እቲ ዘይበልናዮ እንድሕር ደኣ ዝመፅእ ኮይኑ፣ እዚ ህዝቢ እውን ኣብዚ ስለ ዘሎ ግጉይ መረዳእታ ሒዙ ከይከይድ ከምኡ ኣይኮነን ዝተባህለ። ኢለ እየ ገሊፀ እሞ Eritrea to Kenya. ዘገርም እዩ። ኣይንኾሪ ደሓነይ። ቀስ ኢልና ንረዳዳእ። ናይ ራህዋ እንታይ እዮም እዞም ዝርብሹ? ኣብ ናይ ራህዋ ተመሊሰ ክኣቱ ግን ደሓን እስኺ ተኻእለኪ ግበሪ። እቶም ንዓዲ ክምለሱ ዝደልዩ እሞ ኣብዚ ናብዚ ናይ ንኣቱን ኢና ዝብሉ ከዓ ናቶም ምርጫ እዩ። It's okay። ንሰብ ገዲድካ እኮ ተቓለስ ኣይትብሎን ኢኻ። እቲ ጉዳይ ከምቲ ዓንተቦ ዝበልክዎ ጉዳይ ናይ ኩሉ ህዝቢ ናይ ሃገርን እዩ። ስለዚ እቲ ሕልና ዘለዎ ስርሑ ገዲፉ ድዩ፣ ገንዘቡ ኣውፂኡ ድዩ፣ ብጉልበቱ ድዩ እንዳደኸመ ንህዝቡ ሓራ ከውፅእ ይቃለስ ኣሎ። እቲ ክቃለስ ዝደሊ እቲ ሜዳ ክፉት እዩ እኒሀለ። ንሕና ከዓ በቲ ዝመስለና እቲ ክግበር ዘለዎ ነገራት ንገልፅ ኣለና። ዝደለየ ይሕወሶ። ብዝተፈላለየ ምኽንያት ኣብቲ ቃልሲ ክኣቱ ዘይደለየ ከዓ ናቱ ምርጫ ስለ ዝኾነ ብግዲ ዝግበር ነገር የለን እሞ በቃ እዚኣ ክብለኩም ኢለ እየ። የቐንየለይ። Thank you በጋይ። ኬርፉል ኮይንኩም ስምዕዎ እቲ ዝበሃል ቅድም። መርሓባ መርሓባ መርሓባ። ክፅዋዓካ ደልየ ነይረ እንደ ዴሞ ቪዥን ፅዋዕ ፅንሓኒ። እወ ዘይተረዳእኩም እንድሕር ኣሎ መስለኒ ሪጋ እንታይ በሃል ኣውፅኣት ነይራ ኣበይ ኣደለ? ሓንሳብ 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 ንዴሞ ቪዥን ደልየ ኣለኹ ኣነ። ሓንሳብ ማንታ ሓወይ። Thank you, thank you, thank you ዝማሪኖ፣ thank you, thank you ብጋይትና። ሓንሳብ ሞ ዴሞ ቪዥን፣ ሓንሳብ ሞ ዴሞ ቪዥን። ኣይትንጠሩ ፕሊስ፣ ኣይትንጠሩ። ከከም ድላይካ ኣይኮነን። ኣብዚ ናይ GI መዓልቲ ኢሎም መዓንቲ ንሕና ከዓኒ ንዕኦም ኢና ዕድል ንህብ። ኣይትንጠሩ፣ ኣይትዕገርግሩ። እንዲያሞ ንኺድ ዴሞ ቪዥን። Thank you, thank you ዝማሪኖ፣ thank you very much። ብጣዕሚ ፅቡቕ ዲስካሽን ኢሎም መዓንቲ። ኣነ ኣጋጣሚ ሜሞሪያል ነይሩ እዚ ሰርቪስ ሎሚ ካባይ መፅእ ሕጂ ቁሩብ ውፅእ ኢለኩም ፀኒሐ። እታ ብራህዋ ዝቐረበት ነጥቢ መታን ክሊር ክትከውን፣ I think ንሳ ትብል ዘላስ እቶም ዝረኸብክዎም መንእሰያት ሲ ነቲ ከምዚ ዓይነት ተበግሶታት ኣብ ምውሳድ ኣይሓገዙንን እያ ትብል ነይራ መስለኒ። ሕጂ ንGI ኣይኮነትን ምርካብ ስኢናዮም ገለ ትብል ነይራ፣ ኣብኣ ክሊር ክትከውን፣ which is ንሳ ብወገና ትፅዕር ከም ዘላ ትገብሮ ዘላ ፃዕሪ ከዓ ቅዱስ ኮይኑ እቶም ካልኦትን ክተሓባበርዋ ብፍላይ ከዓ ኣብ ቶሮንቶን ከባቢኡን ብዙሓት ደለይቲ ፍትሒ ስለ ዘለዉ ቀፅልዮ ኣጆኺ ብዙሓት ኣለዉ ናብኡ። In fact ገለገለ ኣባላት ሲግኔቶሪስ ናይ GI እውን ስለ ዘለዉ ምስኣቶም ዳይረክት ክንራኸበኪ ንኽእል ኢና ዝብል መልሲ ክወሃባ መረፅኩ ማለት እዩ። ሕጂ እታ ናይ thank you ራህዋ፣ in fact keep it up፣ ነቲ ሒዝክዮ ዘለኺ ስራሕ ኣጆኺ ጥራሕ እያ እታ መልሲ ኮይና፣ ቅንዕቲ መልሲ ኮይና ትረኣየኒ ከምታ ብጋይ ዝበለታ። እታ ቀዲሙ ክሓትት ዝፀንሐ ብፃይ ሓው ግን ቁሩብ ተደናጊርዎ ኣሎ ብገለ ሸነኻት። እሱ እንታይ እዩ? ንGI ዝእዝዝዎ ኣለዎ፣ ተኣኪብኩም ምፅሞ፣ ተኣከብሞ ክንመፃኩም። ቁሩብ እቲ ኣተሓሳስባ ናይ ሓደ ከምዚ ፖለቲካዊ ውድብ እሞ ከዓ እቲ ውድብ ብመንገዱ ጨንፈራት ይሰርዕ፣ ብላዕሊ ኮይኖም ከዓ ዝመርሕዎ ሰባት ዘለዎ ብኸምኡ ገይሩ ተረዲእዎ ኣሎ እቲ ወዲ ሓወይ። I think እዛ ኣረዳድኣ እዚኣ ቅንዕቲ ኮነትን ከምኡ ክበሃል ኣይወዓለን። መታን ሕጂ እውን ንፁር ክኾነልካ ክቡር ሓው፣ እዚ ናይ ዓለም ለኻዊ ተበግሶ ስራሕ ናይ ህዝቢ ስራሕ ካብ ታሕቲ ንላዕሊ እዩ፣ ከምቲ ኣዝማሪኖ ክብለካ ዝፀንሐ ማለት እዩ። ካብ ታሕቲ ንላዕሊ ማለት ከዓ እስኻ ኣብቲ ዘለኻዮ ከተማ ምስ ኩሎም እቶም ከማኻ ዝኣመሰሉ ደለይቲ ፍትሒ፣ ደላይ ፍትሒ እንድሕር ኮንካ ማለት እዩ። እንድሕር ደላይ ፍትሒ ዘይኮንካ ልና ክሳብ ደላይ ፍትሒ ትኸውን ኣብዚ መስርሕ እዚ ደላይ ፍትሒ ንክትከውን ኢና ንቃለስ ዘለና እምበር ንዓኻ እውን እቲ መንገዲ ክፉት እዩ። ግን ትሕቶ ዘሎ እንታይ እዩ? እቶም ደለይቲ ፍትሒ ኣብ ዘዘለናዮ ቦታ ከምቲ ናይ ዓድና ናይ ኣቦታትና ናይ ኣባሓጎታትና ባይቶ ዓድና ንትከል። እቲ ባይቶ ሕጂ ብመን እዩ ዝቐውም? በቶም ደቂ ዓዲ። መን እዩ ዘቑሞ እቲ ባይቶ? እቶም ደቂ ዓዲ። ብግዳም መፂ ይኮነን ባይቶ ዝሰርሓልካ፣ ወይ ከዓ ባይቶ ከምዚ ኣይትገብርን ኢኻ ከምዚ ትገብር ኢኻ ኢሉ እንድሕር መምርሒ ዝህበካ ኮይኑ ካብ ላዕሊ፣ ካብ ላዕሊ ንታሕቲ ይኸውን ማለት እዩ። ጨንፈር ናይ ውድባት ብኸምኡ ክሰርሑ ይኽእሉ እዮም። ውድባት እዮም፣ መሪሕነት ኣለዎም፣ ፕሮግራም ኣለዎም። ሕጂ እቲ ፕሮግራም ዝሃብዎም መሪሕነት ጨንፈራት ሰሪሖም፣ እቲ ጨንፈራት ሕጂ ብመሰረት መምርሒ ናይቲ ላዕሊ ናይ ውድቦም እዩ ዝኸይድ። እዚ ንሕና ንዛረበሉ ዘለና ግን ፖለቲካዊ ሰልፊ ኣይኮነን። እንታይ ደኣሉ ህዝባዊ ትካል እዩ። ህዝባዊ ትካል ከዓ ብመን እዩ ዝቐውም? በቶም ህዝቢ። ኣበይ? ኣብቲ ከተማ ወይ ኣብቲ ከባቢ። ሕጂ ካብ ባይታ እዩ ዝብገስ፣ ካብ ዓዲ እዩ ዝብገስ፣ ካብ ከተማ ወይ ከባቢ ክብገስ ከሎ ኩሎም እቶም ደለይቲ ፍትሒ ኣብዚ ተበግሶ ወሲዶም እዮም ዘቑምዎ ማለት እዩ። ዓለም ለኻዊ ተበግሶ ከዓ ንዓኣቶም እንታይ እዩ ዝብሎም ዘሎ? እዚ ጉዳይ እዚ ክትገብሩ ትኽእሉ ኢኹም፣ ክትገብር ንኽእል ኢና በቢ ዘለናዮ። ብኡ መጠን ከዓ ወከልትና መሪፅና ናይ ዞባ፣ ካብኡ ዞባ ከዓ እቶም ወከልቲ ናይ ዞባታት ድማ ብዓለም ለኸ ደረጃ ዓለም ለኻዊ ባይቶ ይፍጠር እሞ ካብቲ ዓለም ለኻዊ ባይቶ ከዓ ሓደ ሕጋዊ ዝኾነ ፈፃሚ ኣካል ቆይሙ ንኩላትና ብስም ኩላትና ድምፅን ናህና ሓባራዊ ርእይቶን ኮይኑ ኣብ ዓለም ለኻዊ መድረኻት ይዋሳእ። ሕጂ እዚ እቲ መሰረታዊ ሓሳብ እዚ እዩ። ሕጂ ርኢኻ እታ ክተደናግረካ ዝፈተነት ነገር ከምዚ ገለ ኣካል ኣብ ገለ ቦታ ኮይኑ ገለ ግበር ይብለካ፣ ካብኡ ገለ ነገር ምስ ገበርካ ከዓ ናብኡ ፀብፃብካ ተቕርብ እሞ ንሱ ዝበለካ መንገዲ ትኸይድ። እዚ እቲ ዝፀንሐ ኣገባብ ናይ ፖለቲካ ውድባታት ኣሰራርሓ እዩ። ካብዚ ኣሰራርሓ እዚ ፍልይ ብዝበለ መንገዲ ናይ ህዝቢ ንስልጣን ዘይወዳደር ግን ከዓ ሃገራውን ህዝባውን ጉዳያት ብንጡፍን ፅፉፍን መንገዲ ብስትራቴጂ ንኩሉ ዓቕምታት ኣወሃሂዱ ነቲ ዘለናዮ ሽግር ቀልጢፉ ንኽፍታሕ ዘኽእለና መንገዲ እዩ ዝፍጠር ዘሎ ማለት እዩ። እዚ ግን ደላይ ፍትሒ ክትከውን ኣለካ እዚ ክትገብር ማለት እዩ። ርኢኻ ንስኻ ሕጂ ተቐዳመይቲ ሕቶ ትለዓል እንድሕር ደላይ ፍትሒ ዘይኮንካ፣ well, okay፣ እቲ ቃልስና ንዓኻ ብዛዕባ ፍትሕን ምሳኻ ተዛቲና ነቲ ዘለካ ደላይ ፍትሒ ዘይምዃን ናብ ደላይ ፍትሒ ንክቕየር ምቅላስ ከዓ ሓደ ካብቲ ዕማም ናይ GI ይኸውን ማለት እዩ። ምክንያቱ ደለይቲ ፍትሒ እንድሕር ኣብቲ ከተማ ዘይሃልዮም፣ እዚኣ ብተግባር እየ ዝዛረብ ዘለኹ፣ ረኣይዋ፣ ደላይ ፍትሒ እየ ምባል ቀሊል እዩ። ናይ ተግባር ሓቀኛ ተቃላሳይ ናይ ፍትሒ ምዃን ግን ተግባር እዩ፣ ዘረባ ኣይኮነን። ኣባላት GI ከዓ ብተግባር ኣብ ቃልሲ ተቃላስቲ ናይ ፍትሒ እዮም። ስለ ዝኾነ ተቃለስቲ ናይ ፍትሒ ከዓ በበይኖም ንፍትሒ ክደልይዋ እንድሕር ኮይኖም ኮለል እዩ። እቲ ግዜ ጠፍእ ጥራሕ ዘይኮነ፣ እቲ ወርቃዊ ዕድላት እውን የምልጥ ጥራሕ ዘይኮነ፣ እቲ ሃገር ናይ ካልእ ብርሰትን ሓደጋ ናብ ዝኸፍአ ደረጃ እንድሕር ከይዳ፣ እዚ ዘለና ዕድል እውን ክጠፍኣና ይኽእል እዩ ማለት እዩ። እታ ድሕሪ ክንደይ መስዋእቲ ዝተረጋገፀት፣ ክንደይ ጅግንነት ኢልዋ ዝተረጋገፀት ሃገረ ደውላ ወይ ኔሽን ስቴት ንኻልኣይ ግዜ ከይንስእና ኣብዚ ጉዳይ ድልየና ንብል ኣላ። ኣፈርክቡ ስለ ዝኾነ እሞ ውድበይ ውድብካ ገዲፍና፣ ሰልፈይ ሰልፍኻ፣ ተመክሮይ፣ ኣነ ብሻዕብያ ነይረ፣ ብጀብሃ ነይረ፣ ኣነ ከም ዝኣመሰለ ተመክሮ ኣለኒ ወይ ገለ ዝብል ነናትና ዝፅላእ ኣይኮነን፣ ግን ግዜ ኮነን ኢና ንብል ዘለና። ንሱ ቅዋማዊ ሃገራዊ ስርዓት ምስ ተኸልና፣ ኩሉ እቲ ዝኣምነሉ ሰልፊ ተጠቒሙ ብዝደለዮ ኣገባብ ንህዝቢ ክምህር፣ ከረድእ፣ ክውድብ፣ ከዕግብ፣ ህዝቢ ከዓ ቆፅሊ ከውድቐሉ፣ ብኡ መጠን ከዓ እቲ ህዝቢ ቆፅሊ ዘውደቐሉ ሰልፊ ስልጣን ተረኪቡ ንሃገር ከመሓድር፣ እዚ ባይታ እዚ ንምፍጣር ዝግበር ዘሎ ቃልሲ፣ ሕጂ እዚ ንሕጂ ሒዝናዮ ዘለና ቃልሲ ናይ ዓለም ለኻዊ ተበግሶ ይኹን ህዝባዊ ምንቅስቃስ ንስልጣን ዘይወዳደር ቅዋማዊ ስርዓት ምስ ተተኽለ ተራ ዜጋታት ኢና ንሕና፣ ወይ ተራ ዜጋታት እዮም እቶም ኣባላት ዓለም ለኻዊ ተበግሶ ይኹን ኣብ ተበግሶ ዘለዉ። እቲ ትካላት ናይ ህዝቢ ከዓ ትካላት ናይ ህዝቢ ኮይኑ ህዝቢ ብዝደለዮ መንገዲ በቲ ቅዋም መሰረት ኣብ ሃገር ናይ ህንፀትን ልምዓትን ንቁስልታትና ናይ ምፍዋስን ናብ ዳግመ ህንፃና ንኣቱ። እዚ እቲ ሕቶ። ስለዚስ ሙሉእ መዓልቲ ክበርህ ውዒሉ እዩ ብንፁር መንገዲ። እሞ ከምዚ መክቡር ሓው እንድሕር ሕቶታት ኣለካ ከዓ በገባብ ንዝኾነ ይኹን ዝደለኻዮ ሕቶ ክንምልስ ፈቃደኛታት ኢና። Thank you, thank you ኣዝማሪኖ። Mic free. Thank you እምበር ንሕና፣ thank you እምበር ኣነ ዴሞ ቪዥን እንተምሲኻ ፅቡቅ ኢሎም መዓንቲ ምሳና ናይዛ ጠፊእካ ድዋዓልካ ብኔጌቲቭ ከይትሪኣ እዛ ሕጂ ክብለካ ፀንሐ ዴሞ ቪዥን ኣልፋ ሓወይ ደላይ ፍትሒ ምዃንካ ነረጋግፅ ኢና፣ ንፈልጥ ኢና። እንተዘይኮይንካ እዩ ኢልካ ብኔጌቲቭ ከይረኣኻያ። ሕጂ ንዓ ኤቭሪባዲ በጀካቶም ኣባላት ናይ GI 5 ደቂቕ መጠቃለሊ ከዓ 2 ደቂቕ። ንዓ ኣልፋ ኣለኻ ዶ ኣልፋ? ኣልፋ የለኻን? ኦኬ፣ ኣለኹ በል፣ ንዓኻ ኣለኹ በል። ኣንታ ኣስማሪኖ ሰምሃረይ ዲኻ? ዳርጋ ሰምሃረይ፣ ሰምሃረይ ዳ ጠፊኡ ኣሎ። I don't know፣ በዚ በዓል ወደባት ብሰንዓፈ ፅንሓና ምስ በልዎ ከይደ ኣለኹ ክፀንሓኩም ኢልዎም ከይዱ ኣሎ። ኖ ኖ ኖ፣ ንስኻ ኢኻ ምሽ? ላ ላ ላ፣ ኣይኮንኩን። ስምካ ቀይርካ ስሳይ ጌርካ ንቐ ፀኒሕካ። ኖ ኖ ኖ ኖ፣ ኣይኮንኩን። ሰምሃረይ ከይዱ ኣሎ፣ ከቲቱ ኣሎ። ሕጂ ናይ ብሓቂ ኣለኹ በል። እንዲያም ንኺድ። ዋ ሰምሃረ ምስኦም እንታይ ይመስልካ ኣስማሪኖ? ኣለኹ። ኦኬ፣ ኣለኹ በል። ሓንሳብ ውረደሉ ነይሩ እንድዩ። To be fair፣ ኣለኹ በል። ሓንሳብ የለን። ኣነ ክወርድ እኽእል እየ ግን ኖ ኖ ኖ ኖ ኖ። ወላ ኣነ ክወርድ እኽእል እየ። It's your turn, it's your turn. Let's go. እንዲያሞ። እዋ ዓንተቦ ቀይሕ ሂብካ ሽሙ ጌርካኒ፣ ፀገም የብሉ፣ ይቕበሎ እየ። ግን ካብቲ ንትዕዝብቲ ኣተባባዓይ ነይረ። ኣነ ሓንቲ ሕቶ እየ ክሓትት፣ ማለት ርእይቶ እዩ፣ ናይ ሕጂ ርእይቶ እዩ። ሕጂ ርእይቱ ተዛሪቡ ክንዲ ስምዓኒ፣ ንዓይ ዝሓዘኒ ንፍዮ ወይ ኩሕኩሕታ ወይ ዓበቕሲ ኣነ ዳለይ ክኽእላ ዘለኒ እምበሪ ንዒ መልስሎም። ኣብ ሕቶን ርእይቶን፣ ሕቶ እንተኮይኑ ሕቶ እዩ። ዓንተቦ ሓቲተ እየ ኣነ፣ እታ ሕቶ ከዓ ተመሊሳትለይ እያ፣ ከላስ ወዲአ ኣለኹ። ሕጂ ከዓ ኮመንት እየ ክህብ ዘለኒ፣ ርእይቶ እየ ክህብ ዘለኒ። ሕጂ ንስኻ ግን እንታይ ጌርካ መስለካ? ናትካ ጌጋ ማለት ንዒ መልስሎም ትብላ ነርካ። እዋ እንታይ ደኣላ እዛ ጉዳይ ኢለ ኣነ ከዓኒ። ኣልፋ፣ ንምንታይ ዲኹም ኢለካ ኣልፋ? ንዓይ ዳ ትፈልጠኒ እንዲኻ እሞ ኣልፋ። ንምንታይ ከምኡ ኢለካ? ኖ ኖ፣ ይፍለጥካ ይፍለጥካ ዘይገድስ፣ እቲ ጉዳይ ክኸይድ ዘለዎ ግን ክኸይድ ኣለዎ። እወ፣ ንምንታይ ከምኡ ከም ዝበልኩኻ፣ ሶሪ ምእታን ክብለካ ሲ፣ ንምንታይ ከምኡ ከም ዝበልኩኻ እሞ ክነግረካ ኣልፋ። ብላዕሊ ንምንታይ እሞ ከምኡ ኢልካኒ? ንዓኻ ምልከት ግን ንምንታይ ከ ቀይሕ ሂብካኒ? ሓይልኻ ክተፍልጥ? ኖ፣ ክልተ ሰብ ኣብ ላዕሊ ስለ ዝነበርኩም ጫው ጫው ከይከውን ኢለ። ሬድ፣ ዋላ ኣነስ ሬድ ይወሃብ እንደ ኣስመሪኖ፣ ደሓን ግደፎ። ሕጂ ኣብ ፍርዲ ኣብ ጸብጻብ ኣይኮነን። ኣብ ሪጋ ኣሎ ተባለ እንድሕር ትኸይድ ኮንካ ኣብቲ ሓሳብ ኣነ ሬድ ይበካ። ኣስመሪኖ ኣይኮነን። ለኣኑ ኣብ ሸንኮለል ኣይተእትዎም። እዞም ሰባት እዚኦም ኣጋይሽ ኣለዉ፣ ይሓትት ኣሎ፣ ንምልስ። ንምንታይ እዚ ሕጂ ንምለሰሉ ተኣሽሙ ኣይኮነን እሞ ኣብታ ዘላ ርእይቶ ወይ ከዓ ኣብታ ዘላ ሓሳብ ተኸድና ሓይሽ። Thank you. ሕጂ እውን ኢድካ ሓፍ ኣብላ፣ ፕሊስ። እንድሕር ሕቶ ኣለካ ወይ ገለ ኣለካ ኮይኑ ዘዘሊልካ ኣይትሕተት ኢኻ። ኣነ ሬድ ሂበካ፣ ለኣኑ ኣሸጊርካዮም። ኣሸጊርካዮም። Thank you ሓድነትና። Thank you። ደሓን ኤክስፕሌን ክገብረሉ እየ፣ one second። ኦኬ፣ ሓቢ። GI ብላዕሊ ዝእዝዝዎም ኣለዉ። ኣይ እዚኣ ጌጋ እያ። ጌጋ ክትዛረብ ከለኻ ከዓ ባህርያዊ እዩ። እዚኣ ኣመሓዳሪ ኮይኑ እዚኣ ኣለይ መለይ ድብለካ ጌጋ ዘረባ ክሰምዕ ከሎ ሕቶ ይኹን ርእይቶ ጠጠው ከብለካ ባህርያዊ እዩ። እዚኣ ተቐበላ ኣልፋ ሓወይ። ኣብ ኩንክ ተእቱ ኣይኮነትን። ንዑ መልስሎም ክሊር ግበሩሉ ክብላ ባህርያዊ እዩ። ዘይተባሃለ ስለ ዝበልካ። ሕጂ እውን ንዓ። Let's go ኣልፋ። እንዲያሞ። ኣለኻ ዶ? ገዲፍዋ ይመስለኒ። ኦኬ። ገዲፍዋ እዩ። ኦኬ። ናተይ እያ ሪጋዳ ድሕር ዘየለ። ጽቡቕ። ኦኬ፣ ሕረ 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 ሓድነትና። ኦኬ፣ እንዲያም ኣለኹ በል። እንታይ እዩ? እወ እወ፣ ተረዲአክ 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 ኣለኹ። ሕጂ እኮ ሕቶ የለን። ሕጂ እኮ ርእይቶ ሓሳብካ ትህብ። እወ፣ ኖ ኖ፣ ስቲል ሪኮርድ ይግበር ስለ ዘሎ ክመሓላለፍ ኣብ ክስታይሲ። ኦኬ፣ እንታይ ሪኮርድ እታ እዚ ንዛረቦ ዘለናስ ሪኮርድ ክኾን ኣሎ? ኣብ ዩቲዩብ ንዓና ነቲ ሕድሪ ጀጋኑና ኩሉ ግዜ ኣጋይሽ ክመፁ ከለዉ ምስ ሕቶን መልስን ምስ ኮመንትን ሪኮርድ ንገብሮ ኢና። Nothing is wrong with that። እንዲያሞ ኣለኹ በለ። ሕጂ ንኺድ። ኣጆኻ ኣጆኻ፣ ዘፍርሕ ነገር የብሉ። ልዝብ ዝበለ ዘረባ ክትዛረብ ፈትን ኢኻ፣ ኣጆኻ። ኤኒወይ፣ ደሓን በቃ። እንታይ ኩሉ ግዜ ልሙድ እዩ ደሓን። ኖ፣ እንታይ ክፈርሕ ዳ? ኖ፣ ኖ፣ ፈሪሐ ኣይኮንኩን። ግን እቲ ተብሎ እምበረ እቲ ትዛረቦ ሲ ውሕዳትን ፅፉፋትን ምዝራብ ሓሽ ካብ ሓፈሻዊ ትዛረብ ሲ፣ ሓፈሻዊ ዳርጋ ንዛረብ እኮ ፀኒሕና ነው። እቲ ህላወና፣ እቲ ኣተሃላልዋናስ ኩሉ በቃ ይረኣየካ ነው። ሕጂ ናይ ኩሉ እቲ ዘሎ ተምፅኦ ነው። ሕጂ ኣብ ክንድታ ነታ ቶፒክ ጥራሕ ማሕማሕ ተብላ እሱ ብምንባሩ ጥራሕ እዩ። ብሕፅር ዝበለ እቲ ንኦም ንምንታይ ኣይቅበሎምን ኣሎ ግን ሓደ እታ ስም ኣቐዲማ ተሰሚዓ ነይራ እታ ግሎባል ኢኒሽቲቭ ገለ ትብል ሲ፣ ሕጂ ከምዚ እንዲዮም ገለ ኢሎም ከምዛ ንዓና ህዝባዊ ግንባር እዮም ገለ ኢሎም ጥዋዕ ደቡልና ነዚኦም ቅድም ከምዚ እንዲዮም ነይሮም ገለ ብሉ። ሕጂ በቃ ንዝተበገሰ ሰብ ሓሳቡ ቁኑዕ እንድሕር ኮይኑ ክድግፎ ጥራሕ እዩ ዘለካ። ጥራይ እቲ ሓሳብ ናቱ እንታይ እዩ? በቃ ኣነ መጀመርታ ዘገድሰንስ ካብኡ ዝወፅእ ዘሎ ተሓሳስባ እንታይ እዩ? ንወደብ፣ ንተኣከብ፣ ኣብ ቦታኹም ከምዚኣ ንግበር ይብሉ ኣለዉ። ሰናይ ነገር እዩ። ተኽኢልካ ተሳተፍ፣ ኣይከኣልካን ከዓ ሱቕ ጥዕሙ ኢኻ እኮ ሱቕ በቃ ትብል። ምቋም ግን ኣድላይነት የብሉን ዝብል መረዳእታ ኣለኒ ንዓይ ማለት እዩ። ኣብዚኣ ናይዞም ኣሕዋት ማለት እዩ። ግን እንታይ ኮይኑ ደኣሉ ዘይእከብ እዚ ዘሎ ሰብ እንድሕር ግን ኩላትና ነናትና ጉጅለ ስለ ዝሓዝና ኢና። ኣብዚ ሲ ሓቂ ዘይ ምዝራብ ገዲፍዎ እቲ ሰብ እምበር ነናቱ ጉጅለታት ሒዙ ኣሎ። ገሊኡ ኣብ ገለ ተወዲቡ ኣሎ፣ ገሊኡ ብገለ ተወዲቡ ኣሎ። ሕጂ ነታ ናቱ ከዕቢ እንታይ ዝበሃል ገብር ኣሎ ማለት እዩ። እሞ እንታይ ደኣ ይሓይሽ? ንኣነ ንገዛእ ርእሰይ ሓደ ውድብ ዝበሃል ኣይድግፎን እየ። እዚ ሓደ ውድብ ዝበሃል ከምዚ ናይ ትማሊ ዝነበረ ሓደ ውድብ ዝበሃል ኖ፣ ኖ፣ ኖ። ምክንያቱ ናይ ትማሊ ስለ ዝረኣኹ ማለት እዩ። ካብ ሓደ ውድብ ንላዕሊ ሰውራ ኤርትራ ኣይፃወርን እዩ ኢሎም ነዚ መንእሰይ ናይ ትማሊ በሊዖም እዮም ኣትዮም ሓደ ውድብ ክገብሩ። ኣብ መጨረሻስ ንሓደ ሰብኣይ፣ ሓደ ሰብኣይ ሒዞም ተሪፎም ማለት እዩ። ሕጂ ከምኡ ንኸይከውን እዛ ብሓንቲ ጥራሕ ሓንቲ ትብል ኤርትራውያን እዚኣ ንግደፋ። ግን እቲ ኣይድያ፣ ሃገራዊ ኣይድያ ዘለዎም ውድባት ግን ንኩሎም ኣንብቡ በሎም። ንሳቶም ከዓ ከመይ ገይሮም ክተኣሳሰሩ ከም ዘለዎም ከዓ ንሕሰብ። ማለት ሲ ንውልቅኻ ምሕሳብ ዘይኮነስ ክተኣሳሰሩ ከም ዘለዎም፣ ኣብቲ ናይ ስርዓት ምእላይ፣ ብኩሉ ከዓ ብሞራል ይኹን ብገለ ከዓ ክደጋገፉ ከም ዘለዎም ነዚ ምርኣይ። እቲ ናቶም ናይ ፓርቲ ዘንፀባርቁሉ ግን ንፅባሕ ሕጂ እንድሕር ደይተወዲቦም ፅባሕ ንግሆ ሓደ ኣዛብእ መፂኦም ክወስዱኻ ክኽእሉ እዮም። ምክንያቱ ብዙሓት ኣዛቢኦም ዘለዉ፣ ወላ ሕጂ ነዚ ቃልሲ ተዘይሒዝካዮ፣ ወላ ሒዞም ምዃን ክሸጡኻ ዝኽእሉ ሰባት ኣለዉ። ስለዚ ቃልሲ ካብ ኮነ ብኩሉ ኣንግላት ዝመፅእ ምቅላስ ስለ ዝኾነ፣ ናብ ሓንቲ ትበሃል እዚኣ ንዓይ ቅብልቲ ይኮነትን። እቲ ናቶም ኣይድያ ግን ቅቡል እዩ። ከም ኤርትራውያን ኣብ ዝሃለና ንሃሉ ሓደ እንታይ እዩ ዝበሃል ክህልወና፣ ወይ ከም ባይቶ ንኣብነት እንድሕር ኢሎም ግን ባይቶ ንኣብነት እንድሕር ገይሮም እቲ ናቶም እቲ ግሎባል ኢኒሽቲቭ ፅቡቕ። እንታይ ንኩሉ ሰብ፣ ኩሉ እቲ ኤርትራዊ ዝበሃል ሲ ንክሕቆፍ ማለት እዩ። እቲ ደላይ ፍትሒ ዝበሃል ሲ፣ ካብቲ ናይ ፀግዒ ህግደፍ ሲ፣ ፀግዒ ደንበ ተቃውሞ ንክኸውን ነቲ ህዝቢ ኣብኡ ትገብሮ ማለት እዩ። እቲ ናቱ ጥቕሙ ማለት እዩ። ከም ናተይ ርድኢት ግን እንታይ ቃልሲ ስለ ዝኾነ እዚ ኣትሊስት ሰለስተ ውድብ ሓያላት ክህልዋ ኣለወን። በቃ ንሕድሕደን ሕሕሕ ዝበሃላ ሰባት ዘለዎን ብኩሉ ወላ ሜድያ ዘለዎ ብምሉኡ ምዕብል ዝበላ ክህልዋ በቃ ናብ ከምኡ ገፀን ክኸዳ ክኽእላ ኣለወን። እዚአን ኩለን ዘለዋስ ናብ ሰለስተ ክፅመቕ ኣለወን። እንታይ 20 30 ሒዝካ ሓይሊ ተማናንዩ ጥራሕ ይተርፍ። ዝያዳ ስርዓት ህግደፍ ንክነብር ትሕግዞ ኣለኻ ማለት እዩ። ሽዑ እንሳተን ከ ብምንታይ ተኣሳስረን? ኣብቲ ባይቶ ተኣስረን። በቃ ብባይቶ ተኣሳስሮም ሽዑ ሃጓፍ ኣይክህልወካን እዩ ፅባሕ ንግሆ ማለት እዩ። ናይ ፅባሕ እዚ ጉዳይ ኢሳያስ ምስ ከደ በቃ ነገርሲ ብስሙዝ ይኾነልካ ማለት እዩ። ኣክንዲ እንታይ ዶ ንዓ ከምዚ ግበር ዶ ዝመፅእ ነገራሲ ጥጡሕ ይኾነልካ ማለት እዩ። እሞ እዞም በዓል ፕሮፌሰር ዝብሎ ዘለዉ ከዓ ሰናይ ነገር እዩ ንብለኩም ኣለና ማለት እዩ። ምክንያቱስ ንሰናይ ነገር ሰናይ ክትብሎ ኣለካ፣ ነቲ ዘይከውን ነገር ከዓ ኣይከውንኒ ክትብል ኣለካ። በቃ በቃ መፂኦም ሓሳቦም ከፍስሱ ከለዉ ካብቲ ሓሳቦም እንታይ ፈሲሱ፣ ሰብ ዝተዛረበ ጥራሕ ነቲ ዘረቡ ኢኻ እንታይ ተብል፣ እቲ ዝህቡና ዘለዉ ፅቡቅ እዩ፣ ፅቡቅ ካብ ፅቡቅ እዩ። በቃ ክዕንብበልኩም ከዓ ፃዕዳ ፅናሕኹም ንብለኩም ማለት እዩ። ምክንያቱ ኣነ ብውልቀ ኣብኡ ዘየለኹ ከዓ ነጊረኩም እዩ። በቃ እዚታት እዩ ዘሎ ሓዋኹም ማለት እዩ። ስለዚ እቶም ዘይተወደብኩም ዘለኹም ኣብ ዝኾነ ዘለኹም ማለት እዩ፣ ወይ ምስኦም እተዉ፣ ኣብ ዝኾነስ እተዉ። ሕጂ ተወዲበ ይሰርሕ ኣለኹን እንታይ ዶ እንታይ ዶ ዝብል ሰብ ክህሉ የብሉን። ሕጂ ኣብ ገለ ንዓኻ ትኾን መሚኻስ ስራሕ፣ ሽዑኡ ኣብታ ዝኣተኻላ ከዓ ናይ ሓበራዊ እስታይ ንክህልወና ከዓ ኣቲኻ ከዓ ፑሽ ትገብር ማለት እዩ። ናብ ሓደ ገፀን ንክኸዳተን ተወዳዲበን ዘለዋ ስቕ ኢልና ጉጅለ ኮይና ክንነብር ዘይኮነስ ውህደት ክመፅእ ክኽእል ኣለዎ። እዚ ዝብል መረዳእታ ኣለኒ። ከየንውሓልኩም ገሊእኹም ከዓ ሓሳብኩም ክሰምዕ። Thank you። ኦኬ፣ thank you ኣለኹ። ዋላ ኣብቲ ተወዲብካዮ ዘለኻ ኤክስፕሌን ግበረሎም። ዌብሳይት ናይ GI it takes only 30 second ከተንብቦ ምናልባሽ ሰዓታት ወስደልካ ኸውን። ከምኡ እዮም ዝብሉ ዘለዉ። ረኣይዎ፣ ግለፁሎም ነቶም ኣባላትኩም እውን ከይተረፈ። ትርጉሙ እንታይ እዩ? እንታይ እዮም ዝደልዩ ዘለዉ? GI እዮም ዝብሉ ዘለዉ። ነዚኣ I don't know ንሓግዝ። ደቅና፣ ኣንስትና፣ ኣዕሩኽትና፣ ኩሉ ኤርትራዊ ደበለ ከምዝን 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 ፕላን ኣሎ። ሬጅስተር ኣብ GI ኣፌክት ይገብሮኒ ነቲ ውድባዊ ጥርናፈ። እንታይ እያ ፀገማ እዚኣ? ፀገም ይብላን ኣለኹ በል። Thank you anyway። ግደይ፣ ኦኬ፣ ግደይ ከይተውፃና ካብቲ ኣርእስቲ። ናተይ እያ ዘላ መሰለኒ። ወላ ወላ ረሲዕካ ረሲዕካ ግደይ። ኣሎ። I'm sorry, I'm sorry። ግደይ ሓንሳብ ፈታው። ግደይ ብራዘር ሶሪ፣ ኣነ ንእሽተይ ተዛወርድ ናበይ እያ? እወ እወ እወ፣ ስጋብ ትቕየር እቲ ኣርእስቲ ካብቲ ናይ GI ክብልዎ ዝወዓሉ ሕጂ እንታይ ይበሃል ካብዚ ንሳቶም ክብልዎ ዝፀንሑ በቲልካ በቲልካ ኣብቲ ነጥቢ ምዝራብ ንፅቡቅ። እቲ መልእኽቲ ናቶም ንዓይ ከም ተረዳእንስ ኣብ ዘለናዮ ካብቲ ዘለናዮ ኤርያ ማለት ካብቲ ከተማታት ኣትሒዝካ ተጠርኒፍካ መጀመርያ ካብ ከባቢኻ ትጅምር፣ ሽዑ ከዓ ብሃገር ደረጃ ትጥርነፍ ማለት እዩ። ናትካ ወኪል ጌርካ ከዓ ምስ ካልእ ሃገር ዘለዉ ከም ዝራኸቡ ትገብር። ሕጂ እዚ ሆምወርክ እዩ ማለት እዩ። ከም ዕዮ ገዛ ኢና ተዋሂብና ዘለና ኣሕዋት። ነብስና ንፈትሽ። ኣብዚ መፂኻ ምዝራብ ጥራይ ዘይኮነስ ኣብ ባይታ ንራኸብ። ኣነ ሕጂ ንኣብነት ኣብ ኢንግላንድ ኣሎ። ኢንግላንድ ክነብር ከሎ ኣብ ከባቢ ኣብዚ ግሬት ማንቸስተር ዝበሃል ኣብ ማንቸስተር ኤርያ ኣለኹ ማለት እዩ። ሕጂ ምስቶም ኣብዚ ዘለዉ ደለይቲ ፍትሒ ዝበሃሉ ተራኺበ ዲስካስ ክገብር ኣለኒ። ካብዚ ከተማ ጀሚሩ ሽዑ ብሃገር ደረጃ ብዓዲ እንግሊዝ ከዓ ያ UK ተጠርኒፍካ ብተቐማጦ ዓዲ እንግሊዝ ደለይቲ ፍትሒ ተባሂልካ ሓደ ጥሩን ዝኾነ ነገር ጌርካ ምስ ካልኦት በሉ ብር ማለት እዩ። ናይ ኩላና ስራሕ እዩ። ካልእ ሶሪ ተወደብ ውድብ ስለ ዘላትካ እዞም ሰባት እዚኦም ውድብ ኣይኮኑን። ኣነ ሕጂ ውድብ ግን ኣይኮኑን። ነቲ ሰብ ፋሕ ኢሉ ዘሎ ንኽእከብ እዮም ዝብል ዘለዉ እምበር ከም ውድብ ጌርካ ኣይትረኣዮም። እዞም CI ተረዲካ? GI ሶሪ። ስለዚ ውድብ ሃሉ ኣይትወደብ፣ ምስቲ ምሳኻ ዘሎ ኤርያ ደላይ ፍትሒ ተራኸብ። ናይ ኩላህና ስራሕ እዩ። ተኣኪብካ ኣብ ባይታ ኣብ ሓደ ፖይንት ክንመፅእ። ያ ኣነ እዚ ሓንቲ ሃገር እዚ ምዕቡላት ሃገራት ከማን ካብ ክልተ ስጋብ ሰለስተ ፓርትታት ኣለወን። ነቲ ህዝቢ ጎስጊሰን ንሕና ከምዚ ከነማልኣልካ ኢና፣ ከምዚ ንዓና ቮት ግበር ገለ መለ ብላ ኣብዚ ዘለናዮ ሃገር። ሕጂ ግን በቲ በቲ ኢልካ ነቲ ህዝቢ ዘርብሕ ውድድር ይገብራ እየን። ፖለቲካዊ እንታይ ይበሃል ጎስጓስ። ንኣብነት ዓዲ እንግሊዝ ተመፂኻ ንዓና ተመሪፅካና ነዞም ስደተኛታት ክንኣልየልካ ኢና፣ ስራሕ ንደቂ ዜጋ ኩኒ ገለ መለ ጉስጉሳ እየን ንክመፃ ማለት እዩ። ሽዑ ኣብቲ ምትግባር ክረአ። ኤኒወይ እቲ ሰብ እቲ ህዝቢ መሰል ኣለዎ ክዛረብ። ጌጋ ክግበር ከሎ እቲ መሪሕነት ከምዚ ከምዚ ይግበር ኣሎ ንውፅእ ኣለና ኢሎም ከዓ ዲሞክራሲ ኮይኑ ፍትሕ ርእይቶም ክህቡ መሰል ኣለዎ። ግን ንሕና ከም ኤርትራውያን እቲ ቀንዲ ፀገምና እቲ ዘሎ ስርዓት ፋሕፋሕ ኣቢልና ዘሎ እቲ ንሕና ንደልዮ መሪሕነት ምሽ ንገብር ህዝቢ ዝመረፆ መንግስቲ ነቑም ህዝቢ ርእይቱ ይዛረብ መሰሉ ከዓ የማልእ ማለት እዩ። ስለዚ ኣብ ዘዘለናዮ ሃገር ንጠርነፍ ኣብ ገዛ ኮንካ ምዝራብ ትርጉም የብሉን። ሕጂ እዚ ሳላ ዘሎ ናይ ቴክኖሎጂ ኣብ ገዛና ኮይና ርእይቶና ንህብ ኣለና። ግን እቲ ዝበለፀ ምስቲ ምሳና ዘሎ ከባቢና ዘሎ ሰብ ተራኺብና ዲስካስ ንገብረሉ። እሳ እታ መልእኽቲ ናይዞም ኣሕዋትና ማለት እዩ። ንራኸብ፣ ዲስካስ ንግበር፣ ዘሎ ፀቢብ ኣተሓሳስባ ከነጥፍኦ ሰሚዕካ ኣለና። ኣለኻ? ስማዕ እንዶ እሞ ንሕና ደኣ ኮሚኒቲ ኣለና፣ ወላ ኩሉ እቲ ናይ ምውድባት እውን ኣለና፣ ኩሉ ኣለና። ሕጂ ሲ ንዓይ እዚታት ክነግረኒ ይኮንካን። ባ ኖ ኖ ብራዘር፣ ክትዕ ትገብሮ ኣለኻ እዚ። ኖ ክትዕ ኣይበልኩዎን። ንስኻ ትዛረቦ ዘለኻ እምበረ እንድሕር ናብ ሓደ ነገር ትውደብ ኣሊኻ፣ ናብ ሓደ ስራሕ ኣቲኻ ክስርሓሉ ምኳንካ ከምዚ ስኢልካ ወጀሃላይ ስለ ዝኾንኩ እቲ ቃልሲ ዘይብል ዘሎ ሓደ ሰብ ንሱቕ ኢልካ ምእታው ኣይኮነን። ሕጂ ሓንቲ ሕቶ ሓተካ፣ ኣበይ ሃገር ኣለኻ እሞ? ኣንታ ኣለኹ፣ ምሳኻ ኣለኹ፣ ፈልጠካ ይኮነ ንዓኻ። ቀስ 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 ቀስ፣ ሓንሳብ ኣለኹ በል። I have to jump ኣብዚኣ። ሓንሳብ ትፈልጠን ኮንካ ዝበለፀ። ኣነ እንታይ ብላ ኣለኹ መሲልካ? ፋታ፣ ሓንሳብ ፋታ ኣለኹ። እዚ ትብሎ ዘለኻ ዘረባ ኩሉ ኣረብሪብና ሓሊፍናዮ፣ ኩሉ የለን ኣብ ቃልሲ የለን ሰብ። ኣለኹ በል። ትሰምዓኒ ዲኻ? ትሰምዓኒ ኣለኻ ዶ? ወዲቑ ይመስለኒ። ወዲቑ። ኣነ ስማዕ ኣለኹ ዶ? ፈታ ሰማዕካ ኣለኻ? ሰማዕካ ኣለኹ ያ። ኣብ ውድባት ኮፍ ኢልካ መዘናግዒ ምግባር ይትረፍ። ሓራይ ተዘናጊዕኩምልና ኢኹም። ኢናፍ ኢናፍ ኢዝ ኢናፍ ንብል ኣለና ሕጂ። GI ከዓ ከምኡ እዮም ዝብሉ ዘለዉ። እወ እወ፣ መናውሒ ስልጣን ናይ ኢሳያስ ጥራሕ ኢኹም። ካብኡ ንላዕሊ ዝኸድኩሞ ነገር የለን። መሕብኢ እንድሕር ኮይኑ እቲ ውድባት ኣብዚ ፀገም ምፍጠር ኣሎ። GI ወዲቃ ድያ? ወዲቃ ድያ? ኦኬ። ተወዲኣ ፅኒሕካ እያ። መፂኻ። ኣይትታረፍ ኣይትታረፍ። ኣለኹ በል። ብግቡእ ረኣዮ እቲ ናይ GI እንታይ እዮም ዝብሉ ዘለዉ፣ ዋላ ነቶም ውድባት እንታይ ከም ዝበልዎን ኩሉ ኩሉ ፅሑፍቶታት ኣለዎም ብትግርኛ፣ ብዓረብ፣ ብእንግሊሽ ኣሎ እቲ ዌብሳይት። ኣነ ኣብ ሓንቲ ውድብ ኮፍ ኢለ ን27 ዓመት መዘናግዒ እንድሕር ዝገብራ ኮይነ ትትረፍ ንብል ኣለና። ሕጂ ኣይትኩለፎ ንፋታ እንዲያሞ ፋታ። ኦኬ፣ ኖ፣ ብዛዕባ ውድባት እንታይ ድያ ክብል መሲልካ? ኩላትና ንዕዘቦ ኣለና። ዝኾነ ነገር ፖዚቲቭን ኔጋቲቭን ክልቲኡ ብማዕረ ክንሪኢ ኣለና። ያ ውድባት ኣለዋ፣ ተወዲበን ኣለዋ፣ ነዊሕ ዓመታት ከይደን ማለት እዩ። ሓንቲ ውድብ ውድብ ትወልድ ገለ መለታት ብዙሕ ኔጋቲቭ ሳይድ ንሪኢ ኣለና። እቲ ዕላማ ሓደ ንክንሱ ተባዚሐን ተባዚሐን ልዕሊ 35 ከይደን ማለት እዩ። እዚ ሕጂ ሓደ ካብቲ ባድ ሳይድ ናቱ ማለት እዩ። ዕላማ ሓደ ክንሱ ኣብ ኤርትራ ዘሎ ስርዓት ንምእላይ፣ ህግደፍ ይበዳ እንዳበልና ስኒ ሓንቲ ውድብ ንዓ ዝመስሉ ሰባት ሒዛ ትጥርነፍ ገለ መለታት ማለት እዩ። ሕጂ እዚ ትርጉም የብሉ። ኣለኹ በል። ኣነ እንታይ ይብለካ ኣለኹ? እስኻ ኣብ ዘለኻዮ ሃገር ማለት እዩ፣ ኣብቲ ዘለኻዮ ከተማ ምሳኻ ዝመስሉ ትእከብ ትህሉ ትኾን። ካብቲ ዘለኻዮ ምትእኽኻብ ብሃገር ደረጃ ተጠርንፍ። ተጠርኒፍካ ንኣብነት ሆላንድ እንተሊኻ ኣብ ሆላንድ ተኣኪብኩም ኣብ ሆላንድ ንርከብ ኤርትራውያን ደለይቲ ፍትሒ ከምዚ ኢልና ተኣኪብና ንዓና ዝመርሑ ሰባት ከዓ ጌርና ኣለና በል እሞ ምስ ኣብ ጀርመን ዘለዉ ተራኸብ። ምስ ኣብ ኢንግላንድ ዘለና ከዓ ትራኸብ ማለት እዩ። ሽዑ ብጥርናፈ ኣብ ኤውሮጳ ዘለና ደለይቲ ፍትሒ ኢልካ ከዓኒ ናይ ኩላና ወኪል ጌርና ኣብ ካልእ ክፍለ ዓለም ዘለዉ ከምዚ ከማና ኤርትራውያን ተኣኪብና ዲስካስ ንገብር። ሽዑ እቲ ነገር ጸቢቡ ኣሎ ማለት እዩ። ኣብ ሆላንድ ዘለዉ በይኖም ተዛሪቦም ዘምፅዎ ነገር የብሎም። ምስ ኩሉ ሰብ ክትራኸብ ክትክእል ኣለካ። ናይዞም GI መልእኽቲ ንሳ ኮይና እያ ተሰሚዓትና፣ ኣነ ከም ዝተረዳእኩዋ ማለት እዩ። ስለዚ ነፍሲ ወከፍ ሰብ ካባይ ጀሚርካ ናይ ኩላህና ሆምወርክ እዩ። ንበገስ፣ ንስራሕ፣ ኣብ ባይታ ንስራሓሉ እዚ ጉዳይ። ኣብዚ መፂኻ ርእይቶኻ ናይ ዝሃብካ፣ ያ፣ ልክዕ እዩ፣ ኣብዚ ኮይና ይህን ምሂን ንበሃለና ፅቡቕ፣ ያ። ንኩሉ ነገር ንግዜ ከይበልካ ኣብ ገዛ ኮይንካ ሓሳብና ንህብ ኣለና። ብዘሎ ምዕባለ ተጠቂምና ማለት እዩ። ካብዚ ቀፂልካ ግን ንራኸብ። እቲ ንዛረቦ ዘለናስ ኣብ ተግባር ንርእዮ ይብል ኣለኹ ኣነ። ስለዚ ኣብ ጌጋታት ክረአ ከሎ ከዓ ኣብ ሰዓቱን ኣብ ግዜኡን ካብ ዝሓለፈ ተመክሮ ተወሲድካ ከምዚ ከምዚ ኣየዋጣናን፣ ከም ዜጋ መጠን እዚ ከምዚ ከምዚ ኔጌቲቭ ሳይድ እዩ፣ ክፈላለየና እምበር ከረዳድና ኣይክእልን። ዋላ ነቲ ጠርናፊኻ ኢሉ ዝብገስ ዘሎ ጌጋ ክገብር ከሎ ኣብ ሰዓቱን ኣብ ግዜኡን ጠጠው ከተብሎ ክትክእል ኣለካ። እዚ ሎ ትብሎ ዘለካ ኣይከውንን እዩ። ምክንያቱ እኹል ተመክሮ ኣለና ካብ ዝሓለፈ። የስ፣ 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 የስ እናበልካ መፂኻ ኣኸረቱ ኣብ ስልጣን ኮፍ ምስ በሉ ተጠሊምና፣ ኣታሊሎምና፣ ገለ መለታት ዝበሃል ኣይሰርሕን እዩ። ኣብ ግዜን ኣብ ሰዓቱን ክእረም ኣለዎ ነገራት። ጌጋ ኮይኑ ዝተሰማዓካ ትዛረብ። እዛ ነገር እዚኣ ጌጋ እያ፣ እዚኣ ኣይተስርሓናን ኢልካ ክትዛረብ ክትክእል ኣለካ። ስለዚ ሕጂ ኣብ ባይታ ንሰርሓሉ ግዜ እዩ ዘሎ። ብዙሕ ነገራት ኣሎ፣ ፈተነታት፣ ደለይቲ ፍትሒ መሲልካ ምትላል ኣሎ፣ ገለ መለታት። እዚ እውን ቀዳምነት ተሰሪዑ ዘለዎ እዩ ማለት እዩ። ሰብ ክትሪኦ ኣለካ። ስቕ ኢልካ ማለት ሲ ቀሊል ነገር ኣይኮነን። ብዙሕ ነገራት ኣሎ፣ ፋሕ ንምብታን ተጠርኒፍካ እንዳሰርሕካ ከለካ፣ እዚ ውድብ እዚ ናይ ሃይማኖት እዩ ዶ፣ ናይ ቀበሌ እዩ ዶ፣ ናይ ገለ መለ ኢልካ ደይ ስሙ ምሃብ ኣሎ። ኣብዚ ሓያል ስራሕ ከድልየና እዩ ኣሕዋት። ካብ ውሽጥኻ እዩ ዝብገስ። ዓርክኻ ተመሲሉ፣ ደላይ ፍትሒ ተመሲሉ ክብል ጸኒሑ፣ ሽዑ ንነገራት ክጠዊ ከሎ ካብ ምንታይ ተበጊሱ ከም ዝብል ኣሎ ኢልካ ንሰብ ክትፈልጦ ክትክእል ኣለካ። ነገር ፋሕ ንምባል ኢልካ ዝተገብረ ነገር ኣሎ። ፐርከ እዚ ቃልሲ ስለያ ኣሎ፣ ገለ ኣሎ፣ ኩሉ ነገር ቀሊል ነገር ኣይኮነን። ምክንያቱ ከምዚ ንሕና ንስርዓት ህግደፍ ከነውድቆ ኢና ንብገስ ዘለና፣ ንሳቶም ከዓ ነዚ ንካይዶ ዘለና ቃልሲ ፋሕ ከብሉ ተዓጢቆም እዮም ዘለዉ። እዚ ከም ዘሎ ክትፈልጡ ኣለኩም። ስቕ ኢልካ ተገሪህካ ነገር ዝኸይድ የለን። እዚ ክብል ዝኽእል ኣነ። ዝኾነ ቴንክ ዩ። መን እዩ ዘሎ ድሕረይ? ማይክ ንዓ። ኦኬ፣ ቴንክ ዩ ፈታ። ኪዳነ። ኣዝማሪኖ። I'm sorry, I'm sorry፣ ግደ። እንታይ መስለካ፣ ናተይ ሓጻር እያ። እቲ ቃልሲ ከምዚ ትብልዎ ዘለኹም እዩ መብዛሕትኡ። ግደይ ነይሩ ኪዳነ፣ ከይንዕምፆ። ደሓን፣ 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 ሃቦ ኣዝማሪኖ፣ ሃቦ፣ ሃቦ። ኦኬ፣ ኦኬ፣ ቴንክ ዩ፣ ቴንክ ዩ ግደይ። ኦኬ። እቲ መብዛሕትኡ እቲ ሕቶ ዝመፅእ ዘሎ ባዕልኻትኩም ትመልስዎ ኣዝማሪኖ። ሕጂ ዋላ ራህዋ ትብል ነበረት፣ ጀሞ ቪዥን ገሊፁላ እዩ። እዚ ሓደ ካብቲ ቃልሲ እዩ። እንታይ እያ ትብል ነይራ? እቲ ህዝቢ ሲ ድልየት የብሉ እንድያ ትብል ዘላ። ፀገም ኣይኮነን። እዚ እቲ መስርሕ ናይቲ ቃልሲ ባዕሉ እንዳፅረዮ ክኸይድ እዩ። ስለዚ ንስኺ ራህዋ ኣለኺ መስለኒ፣ እታ ዝሓሸት ብቐላላ ንዓና ጆይን ግበርና እሞ ኮንታክት ግበርና፣ ብቐፃሊ ክንመያየጠሉ ኢና። ስትራተጂ ክወፅእ እዩ። ሕጂ እዚ ትብልዎ ዘለኹም ባዕልኻትኩም ትብልዎ ዘለኹም፣ ሕጂ ሓውና እንታይ ትብል ነርካ ኣለኹ በል፣ እተን ውድባት ንሕና ካብቲ መግለፂ እቲ ዶኩሜንትታት ኣሎ ክትርእይዎ ኢኹም፣ ኣባላት ናይተን ውድባት ኮይኖም እውን ኣብዚ ጉዳይ እዚ ክሳተፉ ጥራይ ዘይኮነስ ከባራትዕዎ፣ በቃ ከም መሪሕ ተራ ክፃወቱ እውን ጥራይ ንሕና ንብል ዘለና። እንድሕር ደኣ ተመሪፆም ኣብቲ ላዕላይ ኣካልሲ ምስሓብ ኮንፍሊክት ኦፍ ኢንተረስት ስለ ዝህሉ ፀገም ክኸውን እዩ። ካብኡ ተረፈ ግን ከም ኤርትራውያን መጠን ክሳተፉ መሰሎም እዩ ኢና ንብል ዘለና። ብዛዕባ ናይተን ውድባት ግን ዝበልካዮ ልክዕ እዩ። ማልታይ ፓርቲ ሲስተም ክኸውን፣ 30 40 ውድብ ግን ኣይክኾናን እየን። ከም ዝበልካዮ ግን ክጥርነፍ ኣብ ሰለስተ ድየን ኣብ ኣርባዕተ ድየን ኣብ ክልተ ድየን ክኾና ብዘየገድስ፣ እቲ ህዝቢ እሞ ስልጣን ይረከብ፣ መምርሒ የውፅኣለን፣ ሽዑ ፓርቲታት ክመፃ። ሕጂ ግን ሃገር ከየላ ቅዋም ዘይብሉ ፓርቲ ክትብል ኣይትኽእልን ኢኻ። ንኣብነት ኣነ ሓንቲ ሰልፊ እየ፣ ሓንቲ ውድብ እየ፣ ሓንቲ ገለ፣ ሓንቲ ፓርቲ እየ ክትብለካ እያ። ብብሄር ድዩ ብሃይማኖት ድዩ ብኣውራጃ ድዩ ብገለ ድዩ ክልክል እዩ እንድሕር ዝብል ኮይኑ እቲ ቅዋም ክትቀውም ኣይትኽእልን እያ። ስለዚ ሕጂ ፓርቲ ንክንብል በየናይ መስርሕ ኢና ፓርቲ ኣለዋ ክንብል፣ ውድባት ሰልፍታት ኣለዋ ክንብል በየናይ መስርሕ የማልኣ ድየን ኣየማልኣን እቲ ህዝቢ ስልጣን ሒዙ ቅዋም ምስ ተኸለ ብኡ መሰረት ክኸዳ። ንሕና ግና ይቃለስ ኣይንብልን ኣለና። ኢንፋክት እንኳን ኣብ ግልባጡ ህዝቢ እንተተጠርኒፉ እቲ ናታተን ፕሮግራም ነቲ ህዝቢ ከላልዮ ኣብቲ እኩብ ኣብ ተኣከበ ህዝቢ እንዳመፃ ከላልዮ ዝሓሸ ዕድል ኣለወን ኢና ንብል ዘለና። እሞ ብጣዕሚ ፅቡቅ እዩ፣ ንቀፅሎ። Thank you, thank you ኪዳነ፣ thank you ግደይ፣ ንዓስከ ግደይ። Thank you, thank you ክብራው። ኣነስ እንታይ ክብል እየ ደልየ መስለኩም? እዚ ናይ ግሎባል ኢኒሽቲቭ ጉዳይ ብመሰረቱ ፕሮፌሰር ኣርኣያ ካብ ልቢ ክምስገን ዝግብኦ ደቂ ሃገር እዩ፣ ወዲ ህዝቢ እዩ። ብሓቂ እዚ ጉዳይ ናይ ነፍሲ ወከፍ ኤርትራዊ ጉዳይ እዩ። ምክንያት ኣለዎ። እታ ሃገር ዳኛ ስኢና እያ ዘላ። ልሳን ናይዚ ህዝቢ ኮይኑ ብህቡራት መንግስታት ደረጃ መልእክቲ ዘመሓላልፈሉ ኣካል ምምዛዝ ማለት ናይ ብሓቂ ነፍሲ ወከፍ ናትኩም ወይ ከዓ ናይ ሃገር ወኪል ጠበቃ ምቋም ማለት እዩ። እዚ ናይ ግሎባል ኢኒሽቲቭ ቀንዲቱ ምክንያቱ ማለት እዩ። ኣነ በቱ ናይ ዘለኽዎ ኣከባቢ ብመሰረቱ ሓደ ክልተ ሰለስተ ግዜ ፈተናታት ገለ ተገይሩ እዩ፣ ምእካብ ገለታት ተገይሩ እዩ። እና ሰብ ይደሊ እዩ፣ ግን ኣዝዩ እቲ ህዝብና ተዳኪሙ እዩ ዘሎ ጥራይ ከይኮነ ኣንጻር ኣብ ሃገራዊ ጉዳያት እውን ኣብ ነፍሲ ወከፍ ኣብ በዓሉ ጉዳያት እውን ጠጠው ዝበለ እዩ። I don't know ኣነ እንታይ ዓይነት እዚ ምስ መርገም እውን ዝተኣሳሰረ ዓይነት ይመስል እዩ ዘሎ። ዋይ እዚ ድንቁርና ኣይኮነን። እዚ ሓደ ዝተምሃረ ወላ ዘይተምሃረ ሰብ ብዛዕባ እዚ ጉዳይ ተጨኒቁ ንዓይ ውህስነተይ፣ ናይ ህዝበይ፣ ናይ ሃገረይ፣ ናይ መንነተይ እዚ ኣካል ይጠቅመኒ እዩ ኢሉ ኩሉ ነፍሲ ወከፍ ኤርትራዊ እጃሙ በቃ ክስታይ ክብል ይግብኦ ነይሩ፣ ክለዓል ይግብኦ ነይሩ። ነዚ ጉዳይ ብሓንሳብ ኢደ ኢድካ እንተባሂልካ ምስ ጥቃሓሉ ዘሎ ተዘራሪብካ ብሓንሳብ ኮፍ ኢልካ ዘቲኻ መዚዝካ ናትካ ወኪል ምምፃእ ማለት እኮ ኣድላይ እዩ። እዚ ስልጡን ዝኾነ እኮ ኣሰራርሓ እዩ። እዚ ወላ ስልጡን ዝኾነ ዓይነታት ኣወዳደባ ተወዲብካ ወኪልካ ክስታይ ጌርካ ብዓለም ኣቀፍ ደረጃ ምቋም ማለት እዩ። ፕሊስ ነዚ ጉዳይ ወላ ሓንቲ ጠበቃ ዛድለይ ኣይኮነን። ንነፍስኻ ዝኾነ ኤርትራዊ ኣባል ይሁን ተቃዋሚ ይሁን ወላ ደጋፊ ይሁን እዚ ናይ ሃገር ደረጃ ብናይ ዩናይትድ ኔሽን ደረጃ ልሳን ናይ ህዝብን ናይ ሃገር የብላን። ስለዚ ንነፍሲ ወከፍ ንኤርትራዊ ጠጠው ኢሉ ዝሟገትን ልሳኑ ኮይኑ ከዓ መልእክቲ ዘመሓላልፍን ዝጣበቅን ዝሓትትን ወላ ቅዋም ክትግበር ይሁን ወላ ነቲ ተተግቢሩ ንዝትግበር ዘሎ እውን ቅዋም ይሁን ነዚ ጉዳያት ንኩሉ ዝፍትሽ ኣካል ማለት እዩ። እዚ ናይ ኩላትና ፋንታ ነይሩ፣ ናይ ኩላትና እውን ስልጣን ነይሩ። ነዚ ጉዳይ ግን ምንም ንድሕሪት ኢና እንወስዶ ዘለና። ብፍላይ ኣነ ትዕዝብተይ ክነግረኩም ዝደልዮ ነገራት ኣብዚ እንታይ እዩ? እዚኦም ናይ ምሁራን ፕሮፌሰር ሃይሉ ኣርኣያ ሕጂ ኣርኣያ ናይ ብሓቂ ኣዝዩ ብሱል ብዝኾነ መልክዑ ድቃስ ዘይብሉ ነዚ ጉዳይ ንሃገር ክብል ኢማጂን ሓደ ፍሉጥ ምሁር እዩ። ንዓና ምሁር እዩ፣ ኤርትራዊ ምሁርና እዩ። ኣርበንታን ስታይል ናይ ኣሜሪካውያን ወይ ናይ ኣውሮፓውያን ከም ምዃኑ መጠን ፕሮፌሰር ኣርኣያ ከዓ ናይ ኤርትራና ንዓና ኣርበንታን ስታይል ናትና ምሁርና እዩ፣ ሃብቲ ናይ ኤርትራ እዩ እዚ ሰብ። እዚ ሰብ ደጋጊሙ ክልምነና ከሎ ግን ንሕና ኣዚና ወላ ምስ ፍልጠት ድክመት ዘለና ሰባት ነዚ ጉዳይ እዚ ምሁር ሓውና ኣብ ጎኑ ጠጠው ክንብልን ንነፍስና ንዓና እዩ ዝቃለስ ዘሎ። ወላ ሓንቲ ዝጎደሎ ነገር የለን። ቤዛቢስቲ ካብ ማንም ላዕላይ ዝነብር ምሁር እዩ እዚ ሰብ። ዋይ ኖት ንምንታይ ንነፍስኻ ጠበቃ ኮይንና ኩላትና ኤርትራዊ ነዚ ጉዳይ ተበጊስና መስመር እልባት ገለ ክስታይ ጌርና ተጠራኒፍና ንምንታይ ውሳኔ ዘይንውስን? ስለምንታይ ህዝቢ ኤርትራ እኮ ማለት ልዕሊ 40 50 ዓመት ላዕለ እኮ ተመክሮ ዘለዎ ሰብ እዩ። ዝጉስጉሶ ዘድልዮ ኣይኮነን። ብበደል መግዛእቲ ካብ ደርግን ካብ ስርዓት ሃይለ ስላሴን ጀሚሩ ንዘመናት ክርገፅ ከሎ እኮ ኣስተምህሮ ናይ ፖለቲካ ይኹን ናይ ፖለቲካ ናይ ዲሞክራሲ ግንዛቤ ዘለዎ ህዝቢ እዩ። ዋይ ሕጂ ጎስጓስ ያድልዮ? ናይ ብሓቂ ብጣዕሚ ዘሕዝን እዩ። እዚ ጉዳይ ንኩላትና ዝጠቅም እዩ። ብብዘለናዮ ክስታይ ጌርና ብፍላይ እዞም ምሁራትና ዘለዉ ዶክተራትን ዘለዉ ዘይምሁራውያን ኣውቲስታ ዝኾኑ ገለ ዝኾኑ ኤኒ ኤርትራዊ ዝኾነ ዜጋ ንዚ ጉዳይ ተበግሶ ናቱ ክስታይ ገይሩ ናይ መጨረሽታ ዲስቲሽን ወሲኑ ዓለም ኣቀፋዊ ደረጃ ኣፍልጦነት ክንረክብ ጎን ንጎን ተተሓሒዝና ምስቱ ናይ ዘሎ እዚ ተጀሚሩ ዘሎ ሕጂ ኣይኮነን ተጀሚሩ ብዙሕ ግዜ ወሲዱ እዩ ዘሎ። ምስቱ ናይ ግሎባል ኢኒሽቲቭ እጃሞና ክናበርክት ይግባአና እዩ። ዋይ ውህስነት ናትና ንሃገርና ንመንነትና ዝጠቅመና ስለ ዝኾነ እዚ እዩ ሪስክ እዩ። ውህስነት ንዓና እሱ እዩ። ስርዓት ኢሳያስ ሎሚ ከም ድላዩ ዝገብራ ዘሎ ነታ ሃገር ሕጂ ጸልሚታ እያ ዘላ። እታ ሃገር ትጠፍእ እያ ዘላ። ናበይ ገጻ ከም ዝከይድ እውን ኣይትፍለጥን እያ ዘላ። ሕጂ ናብ ኢትዮጵያ ገጻ ገለ ትመስል ኣላ፣ ናብ ጅቡቲ ናበይ ገጻ እውን ከም ታመርሕ ኣይትፍለጥን እያ ዘላ። ህዝብን ሃገርን ኣዝዩ ብጨካን ስርዓት ናይ ኢሳያስን ኢሳያሳውያንን ኣብ ህዝብና ግፍዒ በደልን ይፍጸም እዩ ዘሎ። ስለምንታይ እዚ ብሱል ዝኾነ ህዝቢ ስልጡን ብዝኾነ ዓይነታት መልኩ ውዳቤና ሓይሉ ከምቲ ናይ ዝተገለጸ ዝተወደበ ይኹን ዘይተወደበ ይኹን ሃይማኖታዊ ይኹን ግብረሰናያዊ ይኹን ኣትሊስት ኤርትራዊ ይኹን እምበር ነዚ ጉዳይ ትኩረት ገይሩ እጃሙ ኣበርኪቱ ክጥርነፍ ክክእል ኣለዎ። ክጥርነፍ ክክእል ኣለዎ። ንኩላትና ዝጠቅመና እዩ። ኣብ ጎኒ ግሎባል ኢኒሽቲቭ ክንስለፍ ይግባና እዩ። ስለዚ ፕሊስ ኣህዋት እዚኦም ናይ ምሁራትናን እዚኦም ናይ ግሎባል ኢኒሽቲቭ ኣባላት ብኣጋጣሚ ጽም ኢልና ብዙ ሰሚዐዮም ነይረ። ብዚ ኣጋጣሚ ካብ ልቢ ንህዝብን ሃገርን ዘለኩም ክብረትን ዘለኩም ፍልጠት ካጃምኩም ታበርክትዎ ዘሎ ካብ ልቢ ከዓ ካመስግነኩም እፈቱ። ኣብ ጎንኩም ከዓ ኣለና። ኣኬባ ይኹን ውይይት ርክባት ከዓ ክንገብር ኣለና። እዚ ንስልጡን ዝኾነ ኣወዳድባን ስልጡን ዝኾነ ዲሞክራሲያዊ ሕቶታት ብናይ ሕቡራት መንግስታት ደረጃ ብናይ ዓለም ኣቀፋዊ ደረጃ ኣብቲ ናይ ሰብኣዊ መሰላት ይኹን ኣብ ዝተፈላለየ ነገራት ናትና ዝኾነ ድምፂ ክስማዕ ምውዳብ ኣድላይ እዩ፣ ኣድላይ እዩ። እና ፕሊስ ጎስጓሳይ ኣያድልየናን እዩ ዝብል እምነት ኣለኒ። ስለምንታይ ናይ 40ን ናይ 50 ዓመት ተመክሮ ዘለዎ ህዝቢ ብዘይ ጎስጓሳይ ንመንነቱ ልክብሩ ዝቃለስ ዝነበረ ተቃሊሱ ዘቃልስ ዝነበረ ህዝቢ ከም ምዃኑ መጠን ማለት እዩ። እና ኩላትና እጃሙና ክናበርክት ኣለና። ብፍላይ ኣዝመሪኖ ሃወይ ናይ ብሓቂ ሎማዓንቲ ዝገበርካዮ ፕሮግራም ክስታይ ኣተሓዛ ካብ ልቢ ካመስግነካ ፈትየ። ጽቡቅ ጌርካ ተቆጻጺርካዮ፣ ጽቡቅ ኣካይዳ ኔርካ ሒዝካዮ ትከይድ ዝነበርካ ካብ ልቢ ታንኪዩ ክብለካ ፈቱ። እቶም ምሁራትናን ምስቱ ናይ ፕሮፌሰር ኣርኣያ ርክባት ዝገብሩ መንገዲ ከዓ ክንጽዕር ክንክእል ኣለና። ነበዓል ሰንጋል እውን ዶክተር ሰንጋል ካልኦት እውን ዘለዉ ዶክተራትናን ካልኦት ዘለዉ ካድሬታትናን ኣብዚ ዝመፁ ዘለዉ ኤርትራውያንን ካልኦት እውን ንፈልጦም ኣትሊስት ኣብዚ ጉዳይ እጃሞም ኣበርኪቶም ሓደ ጥርኑፍ ዝኾነ ስራሕ ክንሰርሕ ኩላትና ክንረባረብ ይግባና ክብል እፈቱ። ታንኪዩ። ማይክ ፍሪ። ባይ። ኦኬ፣ ጽቡቕ። ታንኪዩ እምበር ኩልኹም ኩላህና ጥራሕ ንተሓጋገዝ። ንርኣዮ እዚ ዘይተፈተነ መድሃኒት ኩላህና እዚ GI ድብሎ ንብሎ ኢና። መዓልታዊ ንዛረቦ ዘረባ እዩ። ዓደይ ዓድኻ፣ ውድበይ ውድብካ፣ ኣውራጃይ ኣውራጃኻ፣ እዚ እስላማይ ክርስትያናይ ገለመለ ንውፃእ። ኣብ ሰብ ኣይንእመን፣ ኣብ ሕጊ ንእመን። ሩል ኦፍ ሎው። ኦኬ፣ ሂምቦል ሓወይ እሞ ገዛ የረክበካ ኣለኹ መስለኒ፣ ክጸንሕ እየ ክሰምዕ። ተቋጻጸራ ገዛ። Thanks everybody. I think today was so very educational. ሎማዓንቲ ፅቡቅ እዮም ኢሎም መዓልታዊ ስልኪ ይብልኩም። እዞም ጀጋኑና ከዓ ክፉት እዩ ንዓኹም። ታየርለስ ክብልኩም ብዙሕ ሰብ ኣሎ ዘይተረድኦ። ስልኪ ይብልኩም ድብል ለበዋ ኣለኒ። መጨረሻ ሂቦል ናብኻ እምበኣር ኣብ ገዛ። Thank you everyone.